በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኹም ይኹን። ክብራት ኣሕዋተይን ሓተይን ናይ ኣዜብ ሳባዊት ዩቱብ ቤተሰበይ ከመይ ቀኒኹም? ኣነ ሰላም እየ ኣምላኽ ይመስገን ጽቡቕ ኣለኹ። እንኳዕ ኣብጽሐኩም ንዓመታዊ ክብረ በዓል 18 ጥሪ ቅዱስ ጀወርግስ ዝርወተ ኣዕጽምቱ እንኳዕ ኣብጽሐኩም። በረከቱ ኣመላድነቱ ረድኤቱ ይፈለየና። እምበኣርካዓስ በረከት ክንካፈል ከዓነ ሒዘ መጽእ ኣለኹ እሞ ሓበርና ንከታተል። ጥሪ 18 ዝርወተ ኣዕጽምቱ ለሊቀ ሰማዕት ቅዱስ ጊዮርጊስ ዓመታዊ በዓል እዩ። ከመ ሕይወቱኒ ለኢየሱስ ይትአወቅ በላዕለነ ነፍስትነ መዋቲ ምእንቲ ኢየሱስ ኩሉ ሳዕ ናብ ሞት ኣሕሊፎም ይህቡና ኣለዉ። ካልኣይ ቆሮንጦስ ምዕራፍ 4 ፍቅዲ 11 ስምዕ ሰማዕት ምስክር ማለት እዩ። በሃይማኖቱ ምክንያት ዝተቀትለ፣ ዝተጠሓነ፣ ዝተሰየፈ፣ ብመጋዝ ዝተቆርጸ፣ ብእምኒ ደብራ ዝተቀትለ፣ ብሓዊ እንኣንዲዶም ጠቢሶም ዝቀተልዎ፣ ቀቲሎም እውን ብኣፍራስ ዝጎተትዎ ተጋድሎ ዝፈጸመ ሰብ እዩ ሰማዕት ዝበሃል። ሰማዕት ማር ቅዱስ ጊዮርጊስ ናይ ዲድያኖስ ንጉስ ምኹራይ ሰይፊ ተዘይፈርሐ ብሕማሙን ብሞቱን ዘይኣምኑ እናእመነ 7 ዓመት ተጋዲሉ እዩ ቅዱስ ጊዮርጊስ። ሎሚ መዓልቲ እናዘከርናዮ ንውዕል ዘለና ናይ ቅዱስ ጊዮርጊስ ርእሱ ይኹን ሙሉእ ኣካላቱ ብዲድያኖስ ወታደራት ክሳዱ ብሰይፊ ቆሪሶም ብሓዊ አንዲዶም ቃጺሎም ናብ ጉድጓድ ውሽጢ ምእንታን ክመውት ደብርዮምዎ ክመውት ኣይከኣለን እዩ። ዘይመውት ሰብ ኮይኑ ኣይኮነን ብሓይሊ እግዚአብሔር እናተልዓለ እምቢ ምስ በሎም ስጉኡ ብመንኮራኹር ጥሒኖም ደብረ ይድራስ ዝበሃል እምባ ወሲዶም ኣዝረውዎ። ከም ጢስ ተኒኑ ከም ቡቕቡቕ ተበቲኑ ከም ሕሩጭ በኒኑ ክተርፍ ምእንታን ኢሎም ኣብ ደብረ ይድራስ ዝተዘርወ ስግኡ ብመንኮራኹር ተጥሒኑ ከም ሕሩጭ ዝተበተነ ስጋኡ ዝዓለበሉ ወይ ድማ ዝዓረፈሉ ዕንፀይቲ ቆጽሊ ሳዕሪ እምኒ ኩሉ ጊዮርጊስ ሰማዕት ቅዱስ ለእግዚአብሔር ቅዱስ ጊዮርጊስ ናይ እግዚአብሔር ሰማዕት እዩ እናበሉ መስኪሮምሉ እዮም። እቶም ወታደራት ንቅዱስ ጊዮርጊስ ኣብ ደብረ ይድራስ እምባ ወሲዶም ንስግኡ ምስ ኣዝረውዎ ናብ ዲድያኖስ ንጉስ ከይዶም ሪፖርት ክገብሩ እቲ ንስኻትኩም ብእምነተይ ምኽንያት ቀቲልኩም ዝደብረኹምኒ ዝነበርኩ እንሆ ብሓይሊ ኣምላኸይ ተላዒለ ኣለኹ እናበለ ዝህውኸና ዝነበረ መንእሰይ ንመወዳእታ ከምዘይለዓል ጌርናዮ ኣለና እናበሉ እናሃለዉ ቅዱስ ጊዮርጊስ ካብ ዝተዘረወሉ ተላዒሉ ነቶም ዝቀተልዎ ወታደራት ካብ ሞት ተንሲኡ ናበይ ትኸዱ ኣለኹም በሎም። ንሶም ድማ ብጣዕሚ ደንገጹ ፈርሑ። በጃኻ ይቕረበለልና ብሓይሊ ኣምላኽካ እውን ኣሚንና ኣለና ኢሎም ናይ ቅዱስ ጊዮርጊስ እምነት ተቐበሉ ተመለሱ ማለት እዩ። ነቶም ወታደራት ንጉስ ዲድያኖስ ናይ ቅዱስ ጊዮርጊስ እምነት ኣሚኖም ተቐቢሎም ዝብል ወረ ምስ ሰምዐ ካልኦት ወታደር ሰየፍቲ ልኢኹ ሰይፎም ሰማዕትነት ረኸቡ። ንዖኦም ድማ ደም ጥምቀት ኮነሎም። ንእግዚአብሔር እንታይ ይሰኣኖ መንግስተ ሰማያት ወረሱ። ሰብ ብዘይምርምሮ ብጥበብ እግዚአብሔር ተኣኪቡ ሓደ ኣካል ኮይኑ ከም ቀደሙ ሕያው ኮይኑ ዝኣምኖ ኣምላኽ ቅዱስ ጊዮርጊስ ጎይትኡ ኣልዒልዎ ስለ ዝመስከረ ሎሚ መዓልቲ ተሓሲቡ ተኸቢሩ ይውዕል ኣሎ። እግዚአብሔር ይመስገን። ብሓቂ ምስክር ምዃን ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን እዩ እሞ ሮሜ 10:10 ድማ ቅጽል ኣበለ ብርሃነ ዓለም ቅዱስ ጳውሎስ ስለ ብሓቂ ብንሞት ዘልዕለና ኣምላኽ ከም ዘሎ ምእማኑ እዩ
እቲ ዓብይ ጸጋ ብህይወት እንተነበርና ንጎይታና ኢና እንነብር እንተሞትና እውን ንእግዚአብሔር ኢና ንመውት ስለዚ ብህይወት እንተነበርና ወይ እንተሞትና ናይ እግዚአብሔር ኢና ሮሜ 10 ምዕራፍ 14:8 ሰማዕቱ ማር ቅዱስ ጊዮርጊስ ናይ እምነት ጅግና ስለዝኾነ አካሉ ብሙሉእ ሰውነቱ በመንኮራኩር ተጥሒኑ በደብረ ይድራስ እምባ ክዘራው ተገይሩ ተዘይሩ ተበቲኑ አይተረፈን ዝአመነሉን ዝመስከረሉን አምላኽ ጎይታ መድኃኔ ዓለም ኢየሱስ ክርስቶስ ካብ ሞተ ተንሲኡ እቲ ጨካን ንጉስ ድልያኖስ አሕፊርዎ እዩ። ከም ቅዱስ ጊዮርጊስ ናይዚ ዘመን ጅግና ሰማዕት መን ይኸውን? ናይ ሰማዕት ቅዱስ ጊዮርጊስ ጸጋ ሃፍተ በረከት ረድኤት አማላድነት ምስ ኩላህና ህዝበ ክርስቲያን ይኹን ይሕደር አሚን አሚን አሚን። ዝወደቐን ዝነጠበን በአፈ ትጉሃን መላእክት ይተአረመለይ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን። ብሐቂ ናይ ቅዱስ ጊዮርጊስ ሰማዕት በረከቱ ይሕደረና። ሎማዓንቲ ቅዱስ ጊዮርጊስ በዓለ ዘርወተ አዕጽምቱ እዩ ከምዚ ዘንበብክዎ ብዙሓት ሰባት ይሓቱ እዮም 23 ደይኮነን ይብሉ እዮም። ያ 23 ሚያዝያ ዝዓረፈሉ ሰማዕትነት 7 ዓመት ተጋዲሉ ኣብ 27 ዓመቱ ሰማዕትነት ዝተቀበለሉ ናይ መጨረሻ ዕረፍቱ 7 አክሊላት ዝተቀበለሉ ናይ 7 ዓመት ገድሉ ማለት እዩ 23 ሚያዝያ ማለት እዩ። ንዚና 23 ወርሓዊ በዓል ነብዕሎ ዓመታዊ ከዓነ ዝዓረፈሉ 23 ሚያዝያ ማለት እዩ። ሎሚ ጥሪ 18 ግን በዓል ዝርወተ አጽምቱ እዩ ከምቲ ዘንበብኮ ማለት እዩ። ጥሒኖም ጠቢሶም በቃ ከምዚ ሕሩጭ ቦቅቦቅ ከም ናይ ሓሙክሽቲ ደቂቅ ገይሮም ማትዩ አዝረዮምዎ ብደብረ ይድረስ ዝበሃል እምባ ግን ተሲኡ ናበይ ትኸዱ ኣለኹም ምስ በሎም ነቶም ወታደራት ንሶም እውን ብኡ አሚኖም ሰማዕትነት ተቀቢሎም ማለት እዩና ነዚ ይመስል ናይ ቅዱስ ጊዮርጊስ ሰማዕት በረከተ አማላድነት ረድኤት አይፈለና። ብድጋሚ ብኻልእ ቪድዮ እስካብ ዝመፀኩም ሰናይ ቅንያት